ሰዓት 9 ኮይኑ ዜናዊ መሰናዶና ንፍልማሉና ዝኸድኩም ተዓዘብትና ከመይ ተምስዩ? ርሑስ ሓድሽ ዓመት ክኸውን ንመላእ ህዝቢ ኤርትራ እናተመነና ንሎም ረቡዕ 1 ጥሪ 2025 ዝተዳለወ ዜናታት ውሽጥን ወፃእን ሒዘልኩም ቀሪበ ኣለኹም። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ብምኽንያት ሓድሽ ዓመት 2025 ኣብ ከተማ ኣስመራ ኣዳራሽ ሲነማ ሮማ ሙዚቃዊ ምርኢት ቀሪቡ። ምሕያል ውዳበ ንውሑድ ዘራብሕ መድረኻዊ ዕዮ ምዃኑ ፕረዚደንት ሃማደ ገሊጻ። ኣብ ዞባ ደቡብ ልዕሊ 2.6 ሚልዮን ናቕፋ ዝግመት ጠፊኡን ወዲቑን ዝተረኽበ ንብረት ንፖሊስ ተረኪቡ። ኣብ ዜናታት ወጻኢ፣ ኣሜሪካ ናብ ሶርያ ተወሳኺ ገዚፍ ወተሃደራዊ ንዋት ከም ዝለኣኸ ተቓሊሑ። ብግዝኣት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ደው ከም ዝበለ ተገሊጹ። ቻይናን ቪየትናምን ኣብ 2024 ኣስታት 200 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ሓቢረን። ዝርዝር ዜና። ብምኽንያት ሓድሽ ዓመት 2025 ብምትሕብባር ኮሚሽን ባህልን ስፖርትን ሃገራዊ ዋሃዲ ሽማግለ በዓላትን ዝተወደበ ሙዚቃዊ ምርኢት ማለት ኮንሰርት ትማሊ 31 ታሕሳስ ኣብ ከተማ ኣስመራ ኣዳራሽ ሲነማ ሮማ ቀሪቡ። እቲ ዕድመ ዝተገብረሎም ሰብ ስልጣን መንግስትን ግንባርን ኣብ ኤርትራ ዝመደበሮም ዲፕሎማሰኛታትን ካልኦት ተዓዘብትን ዝተረኸብሉ ምርኢት ብትልሂት ዝተሰነየ ባህላውን ሃገራውን ጣዕሚ ዜማታት ከምኡ እውን ግጥምታትን ኣዘንታዊ ትልሂትን ዘጠቓለለ ነይሩ። እቲ ንኣስታት 2 ሰዓት ዝቐጸለ ምርኢት ብኤሪ ቲቪ ብቐጥታ ተፈንዩ። እዚ ከምዚ ኢሉ እንከሎ ህዝቢ ኤርትራ ኣብ ውሽጥን ወጻእን ንሓዳስ ዓመት 2025 ብሰናይ ትምኒትን መብጽዓን ንትስፉው መድረኽን ብሓጎስ ተቐቢልዋ። ናብ ካልእ ዜና ንሰግር። ምሕያል ውርጹጽ ውዳበ ንውሑድ ዘራብሕ መድረኻዊ ዕዮ ምዃኑ ፕረዚደንት ሃማደ ንትግባረ መደባት 2024 ውጥን ስራሕ 2025 ኣመልኪታ ንኤሪና ኣብ ዝሃበቶ መግለጺ ሓቢራ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ምሕያል ውርጹጽ ውዳበ ንውሑድ ዘራብሕ መድረኻዊ ዕዮ ከም ዝኾነ ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኸኣ ተስፋ ሚካኤል ምስ ኤሪና ኣብ ዘካየደቶ ቃለ መሕተት ገሊጻ። ማሕበር ጎኒ ጎኒ እቲ ንቕሓት ደቂ ኣንስትዮ ንምብራኽ ዘሰላስሎ መደባት ማሕበረ ቁጠባዊ ጸገማት ንዘለወን ሙያዊ ዝምባልአን ኣለልዩ ስልጠና ብምሃብን ናይ ልቓሕ ዕድላት ብምርሓውን ከም ዝነጥፍ ውጽኢቱ ድማ ኣተባባዒ ምዃኑ ኣብሪሃ። ብመጀመርያ ውዳበ ሓይሊ እዩ። ውዳበ ንውሑድ ዘራብሕ መሳርሒ እዩ። ስለዚ ሃማደኤ ካብቲ ቀንዲ ንሰርሓሉ ውዳበታትና ክሕይል፣ ዝርግሐና ክሰፍሕ፣ ኣብ ርእሲ እዚ ሕጂ እቲ ውዳበ ቁጽሪ ጥራይ ኮይኑ ከይዝተርፍ ከኣ ፖለቲካዊ ንቕሓት ኣባላት ክብ ክብል ካብቲ ቀንድን ወሳንን ዕማም ናይዚ ማሕበር እዩ። እዚ ስለ ዝኾነ ሕጂ ኣብ ኩለን ውዳበታትና ሓያል ፖለቲካዊ ጎስጓስ ይግበር። ምኽንያቱ ንቕሓት ወሳኒ እዩ። ኩሉ ግዜ ንቕሓትካ ክብርኽ ክኽእል ኣለዎ። ንህልው ኩነታት ብግቡእ ክትርዳእን ከተንብብን ኣለካ። ምኽንያቱ መኣዝንካ ከይትስሕት ምእንቲ። ሓፈሻዊ ኣፍልጦኻ እውን ክዓቢ ኣለዎ፣ ዝኾነ ውሕጅ መጺኡ ከይገፍዓካ ምእንቲ። ስለዚ ዕጥቅኻ ንቕሓትካ ምዃኑ ኣብ ግምት ብምእታው፣ ደቂ ኣንስትዮ ንቕሓተን ከበርኻ፣ ደቂ ኣንስትዮ ነቒሐን ኩሉ ንሳተን ዝገብርኦን ክዓምኦን ዝግባእ ንሃገራዊ ልምዓትን መኸተን ግቡአን ምዃኑ ፈሊጠን ተሳታፍነተን ከዕብያ ምእንቲ እቲ ማሕበር ሓያል ጻዕሪ ንገብር ኣለና ማለት እዩ። ሕቶ ደቂ ኣንስትዮ ማሕበራዊ ጠባይ ስለ ዘለዎ፣ ማሕበራዊ እውን ስለ ዝኾነ፣ ኩሉ ኣካል ክሳተፎ ስለ ዝግባእ እውን ናይ ኩሎም መሻርኽቲ ኣካላት ሓያል ተሳታፍነት ነቲ ንቕሓት ኣብ ምብራኽ ዘለዎ ተራን ግደን ቀሊል ኣይኮነን ማለት እዩ። ዛጊት ንልዕሊ 15,000 ደቂ ኣንስትዮ ብድምር 50 ሚልዮን ናቕፋ ብመልክዕ ልቓሕ ከም እተዋህበ ብምጥቃስ፣ ተጠቀምቲ ኣብ ሕርሻ፣ ንግድን ካልእ ንጥፈታትን ተዋፊረን ከም ዘለዋን 85 ሚእታዊት ካብቲ ዝተዘርግሐ ልቓሕ ከም እተመልሰን ሓቢራ። ቁጠባዊ ምንጪ ደቂ ኣንስትዮ ንምውሓስ ንዝካየድ ሞያዊ ስልጠናታት ኣመልኪታ ድማ፣ ወይዘሮ ተኽኣ ኣብ ኩለን ዞባታት ምስ ዝነጥፉ ናይ ስራሕ መሻርኽቲ ብምውሃድ ናይ ሞያን ኣካዳምን ዕድላት ዝረኽባሉን ዝቕጽላሉን ባይታ ንምጥጣሕ ቀጻሊ ጻዕሪ ከም ዝካየድ ኣረጋጊጻ። ተራን ኣበርክቶን ተሳታፍነት ደቂ ኣንስትዮ ኣብ ቁጠባ፣ ነቲ ዘለናዮ ህሉው ኩነታት ስድራ ቤታት ክረግኣ ዓቢ ግደ ዝጻወት እዩ ማለት እዩ። ካብዚ ብምብጋስ ሃማደኤ ኣብ ርእሲ እቲ መደባቱ ቁጠባዊ ዕብየት ደቂ ኣንስትዮ ንኽሕይል ዝተፈላለየ ሞያዊ ስልጠናታት እናሃበ ስድራ ቤታት ክእለያ ከም ዘለወን ክገብር ጸኒሑ እዩ። ኣድህቦናን ኣተኩሮናን ነተን ኣብ ዝተሓተ ደረጃ ዘለዋ ድኻታት ደቂ ኣንስትዮ፣ ጸገም ዘለወን ደቀን ክናብያ ከኣ ሓላፍነት ዝስከማ። እዛ ሓላፍነት ተሰኪማ ዘላ ጓል ኣንስተይቲ ከመይ ጌራ ደቃ ትናቢ? ነዚ እዩ ኣድህቦ ዝገብር እቲ ማሕበር። ኣድህቦ ስለ ዝገብር እዚ ሕጂ ናይ ለቓሕ መደባት ገይሩ ክብገሳ ከም ዘለወን ይገብር። እቲ ማሕበር ንህቦ ናይ ለቓሕ መደብ ነታ ሓንቲ ዘይትፈልጥ ካብ ኣግነት ትኹን ካብ ገዛ ዘይወጸት ጓል ኣንስተይቲ ከመይ ጌራ መንቋሕቋሕታ ትገብር፣ ብትምህርቲ ዝተሰነየ ክትገብሮ ዝግብኣ እንዳ ሓበርካ፣ ደድሕሪኣ እንዳኸድካ እንዳላማመድካያ ዝግበር ምንቅስቓስ እዩ። እቲ ለቓሕ ንብሎስ ነዚ ዝዓለመ እዩ ማለት እዩ። ኣብዚ ሕጂ ክሳብ 50 ሚልዮን ዝኣክል ገንዘብ ምንቅስቓሳት ክግበር ጸኒሑ እዩ። ክንከደሉ ዝጸናሕና ኣገባባትን ቅጥዕን ዳግማይ ከሊስና፣ ሞያውያን እውን ሓዊስና፣ እቲ ገንዘብ ከይጠፍእ፣ ደቂ ኣንስትዮ ከኣ ክረብሓሉ ዝኽእላ ባይታ ኣብ ምጥጣሕ ናበይ ገጽና ንኸይድ ዝብል ሕቶ ድሮ መጽናዕትታት ንገብረሉ ኣለና። ከም ኣካል ናይዚ፣ ብስርሓት ማእለማ፣ ፍዕሎ፣ ዑንቂ፣ ካይላን ካልእን ንዝሰልጠና መበገሲ ዝኾነን መሳርሒታት ብመልክዕ ልቓሕ እናሃበ ናይ ስራሕ ዕድል ንኽረኽባ ክሰርሕ፣ ከምኡውን ናይ መጽዓኛን ጅርባን ደርሁን ጠለበጊዕን ደገፍ ክገብር ምጽንሑ ብኣሃዛት ኣሰንያ ኣረዲኣ። ደቂ ኣንስትዮ ኣብ መኣዲ ትምህርቲ ኪኖ ተሳታፍነት ተወዳደርቲ ንክኾና እውን ዓይነታዊ መተባብዒ ሽልማት ከም ዝወሃብ ዝሓበረት ወይዘሮ ተኽኣ፣ ተሳትፎ ደቂ ኣንስትዮ ኣብ ሕርሻዊ ልምዓት ንምዕዛዝ እውን 78 መጨንጉዒ ማይ ሞተረታት ኣብ ኩለን ዞባታት ከም ዝተዘርግሓ ኣፍሊጣ። ኣብቲ ናይ ሕርሻ እንድሕር መጺና፣ ክሳብ 78 ዝኾና ሞተረታት ኣለዋ። 755 ደቂ ኣንስትዮ ጥርኑፋት ኣለዋ። 206.5 ሄክታር ከኣ የልምዓ ኣለዋ ማለት እዩ። እዚ ኣብ ኩሉ ዞባታት ማእከል፣ ደቡብ፣ ዓንሰባ፣ ጋሽ ባርካ፣ ሰሜናዊ ቀይሕ ባሕርን ዘጠቓለል እዩ። ንኣብነት ኣብ ዓንሰባ እንድሕር መጺኻስ ኣብ ሓልሓል፣ ኣብ ገለብ፣ ኣብ ኣስማጥ፣ ኣብ ሃበሮ 46 ደቂ ኣንስትዮ ተጠርንፋ ኣለዋ ማለት እዩ። ኣብ ጋሽ ባርካ እንድሕር መጺኻ ሻምብቆ፣ ተሰነይ፣ ሞልቂ ከባቢ፣ ጽንዓት፣ ሰላም፣ ቢንቢና፣ ዓሊ ግድር፣ ተሰነይ፣ ሞልቂ፣ ኣብ ፈተራ፣ ዓዲ ገሜ፣ ዓዲ ምሕረት፣ ዓዲ ጸጸር ኣብዚ ኣለዋ። ኣብ ሰሜናዊ ቀይሕ ባሕሪ እንተመጺኻ ከባቢ ዶገሊ፣ ደማስ፣ እምባትካላ፣ ቀምጫ፣ ናቕፋ ኣለዋ። እቲ ዝርግሐ ከምዚ እዩ ሕጂ። ኣብዚ ዝርግሐ እዚ ሕጂ ብዙሓት፣ ብፍላይ ኣብ በዓል ናቕፋ ዘለዋ ኣዴታት፣ ዓበይቲ ኣዴታት የፍርያ እየን ኣብኡ። ማሕበር ኣብ ወጻኢ ምስ ዝርከቡ ጨናፍሩ ተወሃሂዱ ኣብ ባጽዕ፣ ከረን፣ ባሮንቱ፣ ቁሸት፣ ጢዖ፣ ዓላበርዕድ፣ ኣስማጥ፣ ዓዲ ዃላ፣ ዓሰብ፣ ተሰነይ፣ ዓዲ ቀይሕ፣ መንደፈራን ሃይኮታን መሰልጠኒ ማእከላት፣ ኣዳራሻትን መጸበዪ ነፍሰ ጾራትን ንምህናጽ ዝጀመሮ መደብ ገለ ተዛዚሙ፣ ገለ ድማ ኣብ መስርሕ ከም ዝርከብ ኣብሪሃ። ዳኑ ዞባ ሰገነይቲ ምንጪ ዝስተ ማይ ጥሪት ንምውሓስ 200,000 ሜትሮ ኩቦ ትሕዝ ዲጋ ትስራሕ ኣላ። እዛ 70 ሚእታዊት ካብ ህንጻዊ ስርሓታ ተዛዚሙ ዘሎ ዲጋ ንዓድታት ሓዲዳ፣ በራቒት ዓባይን በራቒት ንእሽተይን ተገልግል ኮይና፣ ቀጠልያ መግቢ እንስሳ ብምልማዕ እውን ኣበርክቶ ከም ትገብር ተገሊጹ። ኣብ ዞባ ደቡብ ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ገብረ እግዚኣብሔር ክፍለ ኣብ ዝሃቦ ሓበሬታ፣ እዛ ኣብ ማእከላይ ቦታ ትስራሕ ዘላ ዲጋ 7 ሜትሮ ብራኸን 54 ሜትሮ ጎንን ክህልዋ እዩ። እቲ ስራሕ ብተሳትፎ ነበርቲ ሰለስቲኡ ዓድታትን ኣባላት ክፍለ ሰራዊት 14 እዩ ዝዕመም ዘሎ። ጠፊኡን ወዲቑን ዝተረኽበ ንብረት ንፖሊስ ምርካብ ከም ባህሊ እናሰረጸ ዝመጽእ ዘሎ ሰናይ ተግባር እዩ። ኣብ ዞባ ደቡብ ኣብዛ ዝተዛዘመት ዓመት 2024 ልዕሊ 2.6 ሚልዮን ናቕፋ ንብረት ንፖሊስ ተረኪቡ። ወኪል ኤሪና ሸዊት ገብረ ብርሃን ዘዳለቶ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ዞባ ደቡብ ኣብ 2024 ጠፊኡን ወዲቑን ዝተረኽበ ልዕሊ 2.6 ሚልዮን ናቕፋ ዝግመት ገንዘብን ንብረትን ንፖሊስ ተረኪቡ። ኣብ ቤት ጽሕፈት ፖሊስ ዞባ ደቡብ ሓላፊ ምክልኻል ገበን ካፒተን መሓሪ መብራህቱ ንኤሪና ኣብ ዝሃቦ ሓበሬታ፣ ዝጠፍአ ገንዘብን ንብረትን ንፖሊስ ምርካብ ከም ባህሊ እናሰረጸ ምምጽኡ ብምግላጽ፣ ኣብ 2024 ኣስታት 186,000 ናቕፋ፣ 990 ዶላር፣ 450 ፓውንድን 120 ብርን ብጥረ ገንዘብ፣ 83 ግራም ወርቅን 43 ግራም ብሩርን፣ 333 ብሽክለታታት፣ ብባትሪ እትሰርሕ ሓንቲ ሞቶ፣ ክዳውንቲ ዝሓዘ 36 ባልጃታት፣ ከምኡ እውን 702 እንስሳታት ዘቤትን ዝተፈላለያ ሃለኽትን ከም እተረኽበ ኣብሪሁ። ዝተፈላለየ ዓይነት ንብረት እዩ ተረኪቡ። 2,680,811 ናቕፋ፣ ከምኡ እውን 990 ዶላርን 450 ፓውንድ፣ 120 ብር ብሰናይ ተግባር ተረኪቡ ኣሎ ማለት እዩ። ብሓፈሻ ከዓ እቲ ህዝቢ ብምሉኡ ነዚ ጉዳይ እዚ፣ በቲ መንገዲ ፖሊስ ዘካይዶ ጎስጓስ ይኹን በቲ ካልእ ነገራት ይኹን ስለ ዝተባባዕ ሎሚ ልሙድ እዩ ኮይኑ ዘሎ ማለት እዩ። ኣብ ገጠር ይኹን ኣብ ከተማ ይኹን ልሙድ ኮይኑ፣ ልሙድ። ብመሰረቱ ዘይናቱ ንብረት ወዲቑ ዝረኸቦ ንገዝኡ ዝወስድ ፍጹም ሰብ የለን ክትብል ትኽእል ኢኻ ማለት እዩ። በዚ መሰረት እዩ እዚ ሕጂ ውጽኢት ናይቲ ዝተረኸበ ኣብዚ ዓመት 2024 ንገልጾ ዘለና ናቱ ውጽኢት እዩ። ኣብዚ ሰናይ ተግባር ዝተሳተፉ ዜጋታት ካብ ቆልዑ ክሳብ ሽማግለታት ከም ዝኾኑ፣ ብፍላይ ካብ 13 ክሳብ 16 ዓመት ዝዕድሚኦም እቶም ብቑጽሪ ዝበዝሑ ምዃኖም ብምንጻር፣ ብፖሊስን ማዕከናት ዜናን ዝካየድ ጎስጓሳት ልዑል ተራ ከም ዘለዎ ገሊጹ። እቲ ዘረክብ ኩሉ በብዕድሚኡ የረክብ እንድዩ። እቲ ዝበዝሐ ግን ኣብ ክሊ ዕድመ 13 ስጋብ 16 ዘሎ መንእሰያት ወይ ኮተቴ ዝበዝሕ የረክቡ። ካልእ እውን ልዕሊኡ ዘሎ ዕድመ ክሳብ 60 70 ዝዕድሚኡ እውን በቢደረጅኡ የረክብ እዩ። ዝረኸብዎ ብቐጥታ ሕጂ ረኺቦም ናብ መደበር ፖሊስ እዮም ዝጎዩ ማለት እዩ። ገሊኦም ብውልቀ ዘምጽኡ ኣለዉ፣ ገሊኦም ብጉጅለ ዘምጽኡ ኣለዉ። ኩሉ ግዜ እቲ ወዲቑ ዝተረኸበ ንብረት ናብ መደበር ፖሊስን ብመገዲ በሪ ፖሊስን ከዓ ናብ ዋናታት ምርካብ ስለ ዝርድኡ፣ ኩሉ ግዜ እቶም ንብሎም ዘለና ዕድመ እዮም ዝበዝሕ ግዜ ዘረክቡ ማለት እዩ። ፖሊስ ኤርትራ ብዘውጽኦ መምርሒ መሰረት፣ ጠፊኡ ዝተረኽበ ገንዘብ ወይ ንብረት ዋንኡ ምስ ዝርከብ 10 ሚእታዊት ንረኻቢ ከም ዝወሃብ፣ ኣብቲ ዝተወሰነ ናይ ግዜ ገደብ ዋና ምስ ዘይርከብ ድማ ብሕጋዊ መገዲ ንረኻቢ ከም ዝወሃብ ዝሓበረ ካፒቴን መሓሪ፣ ዝበዝሖ ካብ ኣረከብቲ ነቲ 10 ሚእታዊት እውን ክወስዱ ፍቓደኛታት ዘይምዃኖም መግለጺ ክቡር ባህሊ ሕብረተሰብና ከም ዝኾነ ኣረዲኡ። ካፒቴን መሓሪ መብራህቱ ኣብ መወዳእታ፣ ነዚ ሰናይ ተግባር ብምፍጻም ኣብ ምክልኻል ገበን ኣበርክቶ ንዝገብሩ ዘለዉ ዜጋታት ብምሙጋስ፣ ካልኦት ኣሰሮም ክስዕቡን ምስ ፖሊስ ክተሓባበሩን ተማሕጺኑ። ኣብ ዞባ ደቡብ ኣብ 12 ንኡስ ዞባታት ዝተዘርግሓ 12 መደበራት ፖሊስ ኣለዋ። ኣብ 18 ምምሕዳራት ከባቢ ንኡስ ዞባ ሰገነይቲ ናይ ስራሕ ግዜኦም ንዝኣኸለ ንምትካእ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርትን ተኻይዱ። ኣብዚ ካብ 18 ክሳብ 29 ታሕሳስ ዝተኻየደ ምርጫ፣ ክልተ ኣመሓደርትን 10 ኣካየድቲ ስራሕን ደቂ ኣንስትዮ ዝርከቦም 36 ኣመሓደርቲ ከባቢታትን ኣካየድቲ ስራሕን ተመሪጾም። ኣመሓዳርቲ ንኡስ ዞባ ኣቶ ዓብደልቃድር ሓጅ ዓሊ ኣብ ዝሃቦ መብርሂ፣ ኣቐዲሙ ዝተኻየደ ጎስጓሳት ኣብ ስሉጥነት ናይቲ መስርሕ ዓቢ ተራ ከም ዝነበሮ ብምጥቃስ፣ ተመሪጾም ዘለዉ ኣመሓደርቲ ከባብን ኣካየድቲ ስራሕን ህዝቦም ብቕንዕና ከመሓድሩ፣ ህዝቢ ድማ ኣብ ስርሖም ክተሓጋገዞም ተላብዩ። እዚ ከምዚ ኢሉ እንከሎ፣ ኣብ 38 ዓድታት እውን ኣነባበርቲ ተመሪጾም። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ኣብ 31 ታሕሳስ ናብ ሶርያ ገዚፍ ወተሃደራዊ ንዋት ከም ዝለኣኸት ካብቲ ከባቢ ዝተፈነወ ዜና ኣረዲኡ። ብመሰረት እቲ ሓበሬታ፣ ኣጽዋር ዝጸዓና ልዕሊ 60 ዓበይቲ መካይን ኣሜሪካ ብመንገዲ ዒራቕ ናብ ሰሜናዊ ክፋል ሶርያ ከም ዝኣተዋ ተፈሊጡ። እዚ ሓድሽ ወተሃደራዊ ንዋት ኣሜሪካ ኣቐዲማ ኣብ ሓደ እዋን ኣብ ሶርያ ካብ ዝለኣኸቶ እቲ ዝዓበየ ምዃኑ ጸብጻባት ይጠቕሱ። ኣብ ሶርያ 900 ኣባላት ሰራዊት ኣዋፊራ ዝጸንሐት ኣሜሪካ፣ ኣብ ዝሓለፈ ወርሒ ታሕሳስ 2024 ናብታ ሃገር ድሕሪ ዝተኸስተ ሓድሽ ወተሃደራዊ ቅልውላው፣ ነቲ ኣሃዝ ብልዕሊ ዕጽፊ ክብ ከም ዘበለቶ ዝዝከር እዩ። ቀንዲ መሻርኽቲ ኣሜሪካ ዝኾነት ኢስራኤል ብወገና፣ ድሕርቲ ዕግርግር ህላወኣ ኣብ ሶርያ ንምስፋሕ ትሰርሕ ከም ዘላ ናይ ቀረባ ተዓዘብቲ ይገልጹ። ኣብ ሶርያ ተፈጢሩ ዘሎ ወተሃደራውን ጸጥታውን ቅልውላው ንተወሳኺ ምትእትታዋትን ምስፍሕፋሕን ምቹእ ባይታ ፈጢሩ ከም ዘሎ ተንተንቲ ፖለቲካ ይሕብሩ። ናይ መወዳእታ ዜና። ብግዝኣት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ካብ ሎሚ 1 ጥሪ ደው ከም ዝበለ ተቓሊሑ። ነቲ ሰደድ ብዝምልከት ኣብ መንጎ ሩስያን ዩክሬንን ዝተበጽሐ ስምምዕ ዩክሬን ከተሐድሶ ፈቓደኛ ስለ ዘይኮነት፣ እቲ ውዕል ብ31 ታሕሳስ ከም ዘብቅዐ ተገሊጹ ኣሎ። ምቁራጽ እቲ ሰደድ ኣብ ዝበዝሓ ሃገራት ኤውሮጳ ንዝጸንሐ ቅልውላው ባህርያዊ ጋዝ ኣብ 2025 መሊሱ ከም ዘኽርሮ ብኣግኡ ይእመት። እዚ ከምዚ ኢሉ እንከሎ፣ ምሉእ ናይ ጋዝ ጠለባታ ብግዝኣት ዩክሬን ዝሓልፍ ስሎቫክያ፣ ሕልፊ ካልኦት ሃገራት ከም ትህሰ መንግስቲ እታ ሃገር ሓቢሩ። ዩክሬን ነቲ ስምምዕ ከተሐድሶ ዝጸውዐ መንግስቲ ስሎቫክያ፣ እዚ ምስ ዘይከውን ግና ናብ ዩክሬን ዝገብሮ ሰደድ ኤሌክትሪክሲቲ ከቋርጾ ከም ዝኽእል ኣጠንቂቑ ኣሎ። ምቁራጽ ናይቲ ሰደድ ኣብ ልዕሊ ቁጠባ ሩስያ ኣሉታዊ ሳዕቤን ከም ዝህልዎ እውን ክኢላታት ናይቲ ዓውዲ ይጠቕሱ። ሰደድ ባህርያዊ ጋዝ ካብ ቀንዲ ምንጪ ቁጠባ ሩስያ ምዃኑ ዝሕብሩ ጸብጻባት፣ ድሕሪ ምውላዕ ኲናት ዩክሬን ከም ዝነከየ የረድኡ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ብምኽንያት ሓድሽ ዓመት 2025 ኣብ ከተማ ኣስመራ ኣዳራሽ ሲነማ ሮማ ሙዚቃዊ ምርኢት ቀሪቡ። ምሕያል ውዳበ ንውሑድ ዘራብሕ መድረኻዊ ዕዮ ምዃኑ ፕሬዝደንት ሃማደኤ ገሊጻ። ኣብ ዞባ ደቡብ ልዕሊ 2.6 ሚልዮን ናቕፋ ዝግመት ጠፊኡን ወዲቑን ዝተረኽበ ንብረት ንፖሊስ ተረኪቡ። ኣብ ዜናታት ወጻኢ፣ ኣሜሪካ ናብ ሶርያ ተወሳኺ ገዚፍ ወተሃደራዊ ንዋት ከም ዝለኣኸት ተቓሊሑ። ብግዝኣት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ደው ከም ዝበለ ተገሊጹ። ቻይናን ቪየትናምን ኣብ 2024 ኣስታት 200 ቢልዮን ዶላር ዝግመት ንግዳዊ ምልውዋጣት ከም ዘካየዳ ሓቢረን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ደጊመ ንመላእ ህዝቢ ኤርትራ ርሑስ ሓድሽ ዓመት 2025 ክኸውን ንምነ። ስዒባ ትቐርብ መደብ ድማ ናይ ዝሓለፈ ዓመት 2024 ዝነበረ ጸብጻባት ስዒቡ ክቕርብ እዩ። ብወገነይ ግን ሰላም።